بسم الله الرحمن الرحيم. الحمد لله رب العالمين، وصلى الله وسلم على نبينا محمد وعلى آله وصحابته أجمعين. ክቡራት ኣሕዋተይን ኣሓተይን፣ ኣሰላሙ ዓለይኩም ወራሕመቱላሂ ወበረካቱ። ኣስተምህሮና ናይ ተውሒድ ናይ ዓቂዳ ንሪኦ ዘለና ኣገዳሲ፣ ኩላ ግዜ ጸጸኒሕና ክንመሃሮን ክንፈልጦን ዘለና እዩ። ምኽንያቱ እታ ጉዳይ ናይ ዓቂዳ ናይ ተውሒድ ንሳ እንተ ደኣ ጸፊፋ፣ ንሳ እንተ ደኣ ዝኾነ ነገር ንዓኣ ዘፍርስ እንተ ደኣ ዘይገይሩ ሓደ ሰብ፣ የውመል ቅያማ ዕድል ኣለዎ፣ ተስፋ ኣለዎ ንጀና ንኽኣቱ። በል ሁዋ የኩኑ ሚን ኣህሊል ጀና እንተ ደኣ ሚን ኣህሊል ኢማን ኮይኑ ማለት እዩ። ላኪን ነዛ ኢማን እዚኣ ብሽርክ ድዩ ብኩፍሪ ድዩ ወይ ድማ ብኒፋቅ ድዩ ኣበላሽዋ፣ እሞ ድማ ቶባ ከይበለ እንተ ደኣ ምስ ረቢ ተራኺቡ ጽባሕ ንግሆ ድሕነት የብሉን። ምኽንያቱ ረቡና ዓዘ ወጀል ደጋጊሙ ኣብ ቁርኣን፣ "إن الله لا يغفر أن يشرك به ويغفر ما دون ذلك لمن يشاء" ኢሉ። ረብል ዓለሚን ኩሉ ትሕቲ ሽርክ ዘበለ ኣብ ታሕቲ ልመሺኣ እዩ ገይርዎ። ተደልየ ክቕፍረልኩም እየ፣ ወላ እውን ከይቀጽዐ እውን ንጀና የእትወካ ረቢ። ወይ ድማ በታ ዘንቢ ዝገበርካያ ተቐጺዕካ ንጀና ትኣቱ። ምኽንያቱ በዓል ኢማን እንተኾይኑ ኻልድ ሙኸለድ ኣብ ሓዊ ጀሃነም ኣይከውንን እዩ። እቶም ኢማን ዘይነበሮም፣ ብረቢ ዘይኣምኑ፣ ብረሱል ዘይኣምኑ ዝነበሩ ግን ወላ ጽቡቕ ስራሓት ዝሰርሑ እንተሰርሑ ኣብ ሓዊ ጀሃነም ኻሊዲና ፊሃ እዮም ድኾኑ ማለት እዮም። ስለዚ እምበኣረይ ምስቶም ኻሊዲና ፊሃ ንኸይትኸውን፣ ኣብ ጀሃነም ምስ ኣተዉ ደይወጹ ኣለዉ። እዚኣቶም ነታ ኢማን ኣባላሽዮማ ዝኸዱ ማለት እዮም። እሞ ሓደ ሰብ ድማ ላኢላሃ ኢለላህ ሙሓመድ ረሱሉላህ ኢሉ ከብቅዕ እንተ ደኣ ሽርኪ ገይሩ፣ ካብዛ ሽርኪ ቶባ ከይበለ ምስ ረቢ እንተ ደኣ ተራኺቡ፣ እዚ ዓብዪ ሓደጋ ዝኾነ ጽባሕ ንግሆ ተጣዒስካ መፍትሒ ዘይርከበሉ እዩ ማለት እዩ። እሞ ኣልሓምዱሊላህ ረብል ዓለሚን ምን ኣህሊ ልኢማን ክገብረካ እንከሎ፣ ካብ ኣህሊ ሰላት ክገብረካ እንከሎ፣ እቲ መንገዲ ናይቶም ክፍሪ ናይ ክሕደት ዝኾነ ድማ ንኹሉ ሓቢሩና እዩ። ሓደ ካብቲ ሓደገኛ ዝኾነ እሞ ድማኒ እቲ ናቱ ኣበር፣ እቲ ናቱ ዘንቢ ስኒ ልዕሊ እቶም ኩፋር ኣብ ትሕቲኦም ዝኾነሉ የውመል ቅያማ ሓደ ዓቢ ጸገም እንታይ ኣሎ? ኒፋቅ እዩ። ኒፋቅ እንታይ ማለት እዩ? هو إظهار الإسلام وإبطان الكفر። እስልምና ብግዳማዊ ኣስላማይ ይመስል፣ ብውሽጡ ግን ከሓዲ እዩ ማለት እዩ። ከሓዲ ጥራሕ ነይሩ ተዝኸውን እወ መቕጻዕቱ መቕጻዕቲ ኣለዎ። እንተኾነ ግን እዚ ብግዳሙ ኣስላማይ መሲሉ ብውሽጡ ኩፍሪ መሊእዎ ዘሎ እንተኾይኑ ግን እዚ ካብቲ ካፍር ዝበኣሰ እዩ ማለት እዩ። سمي بذلك لأنه يدخل في الشرع من باب ويخرج منه من باب آخر። ንምንታይ እዩ ሙናፍቕ ተባሂሉ ዘሎ? ኣብ ሸርዒ ወይ ድማ ኣብ ዲን ብሓደ ሸነኽ ኣትዩ ብኻልኣይ ሸነኽ ድማ ካብ ዲን ስለ ዝወፀ ማለት እዩ። وعلى ذلك نبه الله تعالى። ነዚ ጉዳይ እዚ ድማ ረብል ዓለሚን ኣብ ቁርኣን ገሊጹልና ማለት እዩ። ኣብ ሱረት ተውባ መበል 67 ኣያ እንታይ ኢሉ? "إن المنافقين هم الفاسقون" ኢሉ። ፋስቅ ማለት ብሓደ ኣትዩ በቲ ሓደ ድወፅእ ማለት እዩ። ولذلك ሙናፍቅ ማለት ፋስቅ ኢሉና። وجعل الله المنافقين شرا من الكافرين። ካብቶም ኩፋር ዝበኣሱ እዮም ኢልዎም ነቶም ሙናፊቂን ረቡና ዓዘ ወጀል። እንታይ ኢሉ ረቡና ዓዘ ወጀል ኣብ ሱረት ኒሳእ መበል 145 ኣያ? "إن المنافقين في الدرك الأسفل من النار።" እቶም ሙናፊቂን እቲ ጀሃነም ንታሕቲ ንታሕቲ ንቁልቁል ንቁልቁል ክትከይድ ከለኻ ዝበኣሰ ዝበኣሰ እዩ ዘሎ። ኣብቲ ዝበኣሰ ጫፍ ናይ ታሕቲ ዝኾኑ ኢሉ እቶም ሙናፊቂን እዮም። في الدرك الأسفل من النار ኢሉ። وقال تعالى ረቡና ዓዘ ወጀል እውን እንታይ ኢሉ? "إن المنافقين يخادعون الله وهو خادعهم።" ንሳቶም ተንኮል ነካይድ ኣለና፣ ውዲት ነካይድ ኣለና እንዲዮም ድብሉ ደለዉ፣ ካብቲ ናታቶም ንላዕሊ ዝተዓጻጸፈ በል ረብል ዓለሚን ውዲት ኣካይድሎም ኣሎ። ምኽንያቱ ኩሉ ተንኮላቶም ኣብ ቅድሚ ረቢ ዝሕባእ ኣይኮነን። ኣብ ካሊእ ኣያ እውን ረቡና ዓዘ ወጀል እንታይ ኢሉ? "يخادعون الله والذين آمنوا።" ንረቢ ከታልሉ ይደልዩ፣ ከምኡ ድማ ነቶም ሙእሚኒን። "والذين آمنوا وما يخدعون إلا أنفسهم وما يشعرون።" እዚኦም ንሕና ነታልል ኣለና ይብሉ ኣለዉ እምበር ንነፍሶም እዮም ባዕሎም ዘታልሉ ዘለዉ። "في قلوبهم مرض።" እንታይ እዩ ዝብፂሕዎም ዘሎ እንተ ደኣ ኢልካ ናይ ልቢ ሕማም ኣለዎም። ድድህሰስ ናይ ልቢ ሕማም ዘይኮነ ኣብ ውሽጢ ኣትዩ ሰሪጹ ነቲ ናይ ኢማን ቦታ ንዕኡ ብጸልማት ዝሸፈኖ ማለት እዩ። في قلوبهم مرض فزادهم الله مرضا። ሕማም ምስ ገበሩ ረቢ ድማ ኣብቲ ሕማሞም ሕማም ወሲኽዎም። ولهم عذاب أليم بما كانوا يكذبون ኢሉ። ኩላ ግዜ ናይ ሙናፊቅ ሓሶት ሓሶት ስለ ዝኾነ በቲ ዝሕስዎ ዝነበሩ ድማ ረብል ዓለሚን ክንድኡ ዝኣክል መቕጻዕቲ ድማ ሂብዎም ማለት እዩ። እምበኣር ክቡራት ኣሕዋት፣ እቲ ኒፋቅ ክበሃል ከሎ ክልተ ዓይነት ኣሎ። ኒፋቅ እዕትቃድ ኣሎ። እዚ ሙናፊቅ እዩ፣ ላኪን እቲ ኒፋቅ ናቱ እንታይ እዩ? ናይ ውሽጣዊ ማለት እዩ፣ ናይ እምነት። ናይ እምነት ኒፋቅ ኣሎ፣ ናይ ተግባር ኣሎ። እዚ ናይ እምነት هو النفاق الأكبر። እዚ እቲ ዝዓበየ ኒፋቅ ዝበሃል፣ الذي يظهر صاحبه الإسلام ويبطن الكفر። እስልምና ብግዳሙ ከም እስላማይ ተመሲሉ ኣሎ፣ ብውሽጡ ላኪን ክሕደት ዘለዎ ማለት እዩ። وهذا النوع مخرج من الدين بالكلية፣ ካብ ዲን ተባሕጒጉ ወፂኡ እዩ ዘሎ ማለት እዩ። እዚ ዓይነት እዚ ሰብ ድማ وصاحبه في الدرك الأسفل من النار፣ ኣብቲ ዝበኣሰ ዝተሓተ ናይ ጀሃነም እዩ ዝኣቱ። እዚ ኒፋቅ እዚ ዑለማ ሽዱሽተ ክፍልታት ኣለዎ ይብሉ። ብምንታይ እዮም ሙናፊቂን ተባሂሎም ዘለዉ? أولا تكذيب الرسول صلى الله عليه وسلم፣ ንረሱል عليه الصلاة والسلام ሓሶት እዩ ስለ ዝብልዎም ማለት እዩ። እንታይ ማለት እዩ? ምስ ረሱል ክቐርቡ ከለዉ ከም ሓቀኛታት ይመስሉ፣ ላኪን ናይ ውሽጢ እምነቶም ሓሶት እዩ ናይ ረሱል ይብሉ ማለት እዮም። ካልኣይ تكذيب بعض ما جاء به الرسول صلى الله عليه وسلم፣ እቲ ገለ ካብቲ ረሱል ሒዞሞ ድመፁ ንዑ ይኽሕድዎ ማለት እዮም። ንኹሉ ወላ ተዝከሓዱ ንገሊኡ እውን ይኽሕዱ ማለት እዮም። بغض الرسول፣ ጸላእቲ ናይ ረሱል መን እዮም እንተ ኢልካ፣ እዞም ሙናፊቂን እዮም፣ ንረሱል ኣይፈትዉን እዮም። بغض بعض ما جاء به الرسول صلى الله عليه وسلم፣ ገለ ካብቲ ረሱል ሒዞሞ ዝመፁ ንዑ ድማኒ ይጸልእዎ ማለት እዮም። ንረሱል ይጸልኡ፣ ነቲ ሒዞሞ ድመፁ ይጸልኡ። ንረሱል ከም ሓሳዊ ገብርዎም፣ ነቲ ናይ ረሱል ሒዞሞ ድመፁ ሓሶት ይብሉ ማለት እዮም። ከምኡ እውን ካብቲ ሕማቕ ባህሊ ወይ ሕማቕ ባህርያት ናታቶም እንታይ እንተ ደኣ ኢልካ፣ ብምንታይ ይላለዩ? المسرة بانخفاض دين الرسول፣ ዲን ናይ ረሱል ወይ ድማኒ እስልምና ከም ገለ ኢሉ ሓንሳብ ሓንሳብ እቶም ጸላእቲ ከዕብልልዎ እንከለዉ በዚ ሕጉስ ይኸውን ማለት እዩ። ሻድሻይ الكراهية لانتصار دين الرسول፣ እቲ ዲን ናይ ረሱል ድማኒ እስልምና ክዕብልል ኣብ ኩሉ ክበጽሕ ክሪኦ ከሎ ድማኒ ይጸልእ ማለት እዩ። ክህሰይ እንከሎ ይሕጎስ፣ ክዕወት እንከሎ ድማኒ ይጸልእ ማለት እዩ። ብዛዕባ እቲ ናይ እስልምና ክኸውን ከሎ እዚ እንታይ እዩ እንተ ደኣ ኢልካ፣ እዕትቃዲ እዩ። ብውሽጦም ከምኡ ዓይነት ጽልኢ ኣለዎም ማለት እዩ። ከምዚ ዓይነት ጽልኢ ስለ ዘለዎም እዩ ድማኒ ኣብ ዝበኣሰ ረብል ዓለሚን ድቐጽዖም ማለት እዩ። ከምኡ እውን እቲ እዚ ሽዱሽተ ክፍልታት እዚ ክንሪኦ ዝጸናሕና፣ ኒፋቅ ድማኒ ኣሎ፣ ዓመል ኣሎ፣ ተግባራት ኣሎ። ويقصد به ارتكاب خصلة من خصال النفاق من غير كفر بالقلب። ብልቡ ይኣምን እዩ፣ ላኪን ተግባራት ኣለዎ። እዚኣተን ድማኒ ምልክታት ናይ ኒፋቅ ይሰርሕ ማለት እዩ። لكن بقاء أصل الإيمان في القلب፣ ሙእሚን እዩ። ሙእሚን እንከሎ ተግባራት ናይ ሙናፊቅን ይሰርሕ ማለት እዩ። ወዚ ካብ እስልምና ኣየውፀን እዩ፣ ላኪን ተግባራት ናታቶም ክሰርሕ ብጀካ ዘን ሽዱሽተ ዝጠቐስናየን እዚአን ካልስ ወይ ድማ ንጹር ዝኾነ ናይ ኩፍሪ ምልክት እየን ማለት እዮም። ላኪን ካብአን ዝተሓተሎ ተግባራት ኣሎ። እዚ ተግባራት እዚ በርዱ ሓደ ሰብ ክጥንቀቐሉን ካብኡ ክርሕቆን ዘለዎ ጉዳይ ማለት እዩ። والنفاق العملي፣ ተግባራት ናይ ዓመል ናይ ኒፋቅ ኣለዋ። እዚኣተን ሰብ ክጥንቀቐለን ኣለዎ። لكنه على خطر عظيم፣ እንተ ደኣ ተተግብረን ኮይንካ ድማኒ ሓደገኛ እዩ ማለት እዩ። ከምቲ ነቢ صلى الله عليه وسلم ምልክት ናይ ሙናፊቅን ክንድዚአን እየን፣ ምልክት ናይ ሙናፊቅን ሰለስተ ኣለዋ እንዳበሉ ገሊጾምልና እዮም። እዚኣተን ካብአን ክትርሕቕ ኣለካ፣ ምልክቶም ስለ ዝኾና ካብአን ክትርሕቕ ኣለካ። ላኪን ብውሽጡ ኣሕያነን ሙእሚን እንከሎ ካብኣተን ከተግብር ይኽእል እዩ። ምስ ضعف الإيمان፣ ኢማኑ ምስ ደዓፈ ካብ እስልምና እኮ ወላ ተደይወፀ ዓብዪ ዘንቢ ሰሪሑ ኣሎ ማለት እዩ። ولذلك نفاق اعتقاد እቲ ናይ እምነት እዩ እቲ ቀንዲ ድበኣሰ ማለት እዩ። ولهذا እንታይ ይብል ማለት እዩ? ካብቲ ናይ ሙናፊቂን እዕትቃዲ ዝኾነ እምነት ጽልኢ ናይ እስልምና ዘለዎ፣ أن يقول قائل أنا لا أصدق ما أخبر به الرسول፣ እቲ ረሱል ዝነገሩና ወይ ኣሕዋል ናይ የውመል ቅያማ ኸውን ወይ ኣብ ቀብሪ ዘሎ ይኹን ወይ ድማ ንብጀና ዘሎ ክንገር እንከሎ ኣይኣምንን እየ ይብል ማለት እዩ። ካብቲ ናይ ዲን መጺኡ ዘሎ፣ ካብቲ ሰሒሕ ዝኾነ ኣይኣምነሉን እየ ይብል። እዚ ኸጠር እዩ ማለት እዩ። ብምንታይ እዩ ከምኡ ድብል ዘሎ? ብውሽጢ ልቡ ስኡልካ ኢሉ ብልቡ ኣይኣምነሉን ማለት እዩ። ወይ እውን ኣን የክረሃ ልኢንሳን ሸይኣን ሚማ ጃአ ብሂ ረሱል ሰለላሁ ዐለይሂ ወሰለም፣ ካብቲ ረሱል ሒዞሞ ድመጹ ንዑ ጸልእ። መሰለን ሰላት ይጸልእ፣ ስያም ይጸልእ፣ ሓጅ፣ ዘካት፣ ነዚ ናይ ብሓቂ እዩ ዝጸልኦ ማለት እዩ። ምስ ሰብ ክኸውን ከሎ የተግብሮ፣ ምስ ሰብ እንተ ደኣ ደየሎ ግን ኣየተግብሮን እዩ። እዚ እቲ ሓደገኛ ዝኾነ ማለት እዩ። ከምኡ እውን ከምቲ ዝበልናዮ፣ ከምተን ዓንቶ ኣቐዲምና ዝጠቐስናየን ማለት እዩ፣ ካብተን ናይ ኣንዋዕ ናይ ኒፋቅ ማለት እዩ። እስልምና ክህሰይ እንከሎ ይሕጎስ፣ ኣብ ዝኾነ ይኹን። ከምኡ ድማኒ ዓወት ናይ እስልምና ድማኒ ይጸልእ ማለት እዩ። ሃዛ ኸጠር እዩ ማለት እዩ። ስለዚ ሓደ ሰብ ካብዚ ነገር እዚ እንተ ደኣ ኣለዎ ኮይኑ፣ ኣብ ኣዱንያ እንከሎ ክትብት ኣለዎ በይኑ ወበይን ኣላህ። ምኽንያቱ ኣብ መንጎኻን ኣብ መንጎ ረብን እዩ ዘሎ። እዚ ብጀካ እስኻ ትፈልጦ ኣይኮነን፣ ካሊእ ዝፈልጦ የለን፣ ረቢ ጥራሕ እዩ ዝፈልጦ ማለት እዩ። እዚ ሓደጋ እዚ እንተ ደኣ ከምኡ ኢሉ እንከሎ፣ ካብዚ ዱንያ እዚ እንተ ደኣ ተፈልዩ፣ ኣብ ሓዊ ጀሃነም እዩ ዝድርብዮ ማለት እዩ። ነስኣሉላህ ሰላመተ ወልዓፍያ። ዓመል ኣሎ፣ ተግባር ኣሎ ድማኒ ኣብ ኩፍሪ ዘውድቕ ወይ ድማኒ ኣብ ምልክት ናይ ኒፋቅ ዘውድቕ ማለት እዩ። እዚ ክትጥንቀቐሉ ኣለካ ማለት እዩ። እዚ ዓይነት እዚ ናይ ኒፋቅ ምልክት እዩ ኢሎም፣ ከምቲ ኣብቲ ዝሓለፈ እዚ ኩፍር እዩ ኢሎም ኣነቢ ዓለይሂ ሰላቱ ወሰላም ነቲ ዘንብታት ከም ኩፍር ገይሮሞ። መሰለን ኣንያሓ ወይ ድማኒ ብዘይ ረቢ ምምሓል፣ እዚኢታት እንታይ እዩ? ኩፍር ኢሎም ሰምዮሞ። ካብ እስልምና የውጻካ ማለት ኣይኮነን፣ ግን ሕማቕ ከቢድ እዩ ማለት እዩ። እዚ ድማኒ ምልክት ናይ ኒፋቅ እዩ። እቶም ሙናፊቂን ኣብ ታሕቲ ጀሃነም እዮም ዝኣትዉ፣ እቲ ዝበኣሰ እዮም ዝቕጽዑ ተባሂሉ ኣሎ። ኣብኡ ናታቶም ባህሪ ዝኾነ ድማ ካብኡ ክትርሕቕ ኣለካ። ሚን ዓመል ኒፋቅ ኢሎም ነቢ ዓለይሂ ሰላቱ ወሰላም። ሓደ ሰብ መሰለን ሓንቲ ቃል ይኣቱ፣ እታ ቃል ዝኣትዋ ይጠልም። እዚ ተግባራት ናይ ሙናፊቂን እዩ። እዚ ዓደም ልወፋእ ብልዋዕድ ይበሃል። ወይ ድማኒ ክዛረብ እንከሎ ኣን ዩሓዲሰ ልኢንሳን ወየክዚቡ ፊ ሓዲሲ፣ እንዳሓሰወ፣ እንዳወሰኸ፣ እንዳሓሰወ ይዛረብ። ሓሶት ምልክት ናይ ኒፋቅ እዩ። ወይ ሓደ ነገር ኣማና ተዋሂብካዮ ነቲ ኣማና ዘይምምላስ እውን ምልክት ናይ ኒፋቅ እዩ። ስለዚ እዚ እንታይ ይብሉ ማለት እዮም? ኣየት ልሙናፊቅ ኢሎም ነቢ ዓለይሂ ሰላቱ ወሰላም ሰለስተኤን ኢሎም። ኢዛ ሓደታ ከዘብ፣ እንተ ደኣ ተዛሪቡ ይሕሱ። ወኢዛ ዋዓዳ ኣኽለፍ፣ ቃል እንተ ደኣ ኣትዩ፣ ዋዕዲ እንተ ደኣ ኣትዩ ድማኒ ነታ ዋዕዲ ኣይፍጽማን እዩ። ወኢዛ እቱሚና ኻን፣ ኣማና ሂብካዮ ድማኒ ይጠልም። እዚ ኩሉ እዚ መግለጺ ናይ መን እዩ? ናይ ሙናፊቂን እዩ። ሕጂ ንምንታይ እየን እዚአን ዓበይቲ ዘንብታት ከለዋ ምስ ኒፋቅ ኣታሒዞመን ዘለዉ? እዚ ሙናፊቅ እዚ ጽሉእ እንድዩ። ከምኡ ድማ እዚአን ዝተጸልኣ እየን፣ ከምቲ ሙናፊቅ ጽሉእ ዝኾነ። ስለዚ ክትጥንቀቕ ኣለካ ማለት እዩ። ኣማና ሂብካዮ እንተ ደኣ ጠሊሙ፣ ከፊሩ፣ ክሒዱ ማለት ኣይኮነን። ላኪን ምልክት ናይ ሙናፊቅን ሰሪሑ ኣሎ። እቶም ሙናፊቅን ክበሃሉ ከለዉ ድማ ድበኣሰ ብሓዊ ጀሃነም ዝኣትዉ እዮም። ስለዚ ክትጥንቀቕ ኣለካ ካብዚ ጉዳይ እዚ ማለት እዩ። እምበኣረይ እቲ ፍልልዩ ኣብ መንጎ ፈርቅ ኒፋቅ እዕትቃድ ኣሎ፣ ዓመል ኣሎ። እንተ ደኣ ኣብዚ ተግባራት እዚ ወዲቑ ምልክታት ናይ ሙናፊቅን ይበሃል። እተን እዕትቃድ ናይ ውሽጢ ልቢ እንተ ደኣ ኮይኑ ግን እዚ ካብ እስልምና ዘውፅእ፣ ጽባሕ ንግሆ እውን ኣብ መቕጻዕቲ ዘውድቐካ ማለት እዩ። ኣኒፋቅ ልኣክበር የእኽዋን ዩኽሪጁ ሚነል ሚላ፣ ካብ እስልምና የውጻካ እዩ ኒፋቁ ልኣክበር። ወዩሕቢጡ ልኣዕማል፣ ስራሕካ ኩሉ ይባላሾ ማለት እዩ። ፈሁወ ነውዕ ሚን ኣንዋዕ ልኩፍር ልኣክበር፣ ሓደ ካብቲ ክፍልታት ናይ ኩፍር ልኣክበር እኮ እዩ። እንተ ደኣ ከፊሩ ሓደ ሰብ ኩሉ ስራሓቱ ይባላሸው እዩ። ኣብ ኒፋቅ እንተ ደኣ ኣትዩ ድማ፣ ሙናፊቅ እንተ ደኣ ኮይኑ ድማ፣ ወላ እኮ ዓበይቲ ስራሓት ወላ ይስራሕ፣ ብውሽጡ ጽልኢ ስለ ዘለዎ፣ ካብ እስልምና ወጻኢ ስለ ዝኾነ፣ ተግባራቱ እውን ቅቡል ኣይኮነን። ፈቀድ ሓቢጠ ዓመሉሁ፣ ስርሑ ኩሉ ይባላሸው እዩ ማለት እዩ። ኣኒፋቁ ልኣክበር ሁወ ተናቁድ በይነ ስር ወልዓላንያ፣ ውሽጥን ግዳምን ፍልልይ ዘለዎ ማለት እዩ ሙናፊቅ። ብውሽጡ ክሕደት ኣሎ፣ ብግዳሙ ድማኒ ከም እምነት ዘለዎ ኮይኑ ድማኒ ይሰርሕ ማለት እዩ። ኣኒፋቁ ልኣክበር ላ የስዱሩ ሚነል ሙእሚን፣ ኒፋቁ ልኣክበር ካብ እስላማይ ካብ ሙእሚን ኣይርከብን እዩ። ምኽንያቱ እስልምና ክዕወት እንከሎ ድጸልእ ኣስላማይ ኣይኮነን ማለት እዩ። እስልምና ክህሰይ እንከሎ ዝሕጎስ ኣስላማይ ኣይኮነን። እዚ ካብ እስላማይ ኣይወፅእን እዩ ማለት እዩ። وأما النفاق الأصغر فقد يصدر من المؤمن። እተን ዝበልናየን ኒፋቅ ልኣስቀር ላኪን ካብ ሓደ ኣስላማይ እውን ክርከብ ይከኣል እዩ። እሞኒ ንምንታይ ኢና ግን ናይ ሙናፊቅን ተባሂለን ዘለዋ? ዝያዳ ካብአን ክትርሕቅን ክትጸልኦን ማለት እዩ። ونسأل الله عز وجل بمنه وكرمه أن يوفقنا لما يحبه ويرضاه، وأن يطهر قلوبنا وأعمالنا من النفاق. وصلى الله وسلم على نبينا محمد.